ናይ ቃልሲ ሰላምታይ ይበሃል። ዝተወሰኑ ጉዳያት ዘለና ሓሳብ ገልፀልኩም እየ ዝደሊ። ምስ እዚ ዝተኣሳሰረ ድማ ሰባት ዝደልዮ ድጋፍ ስለ ዘሎ እንታይ ከም ዝኾነ እውን ገልፅ እየ። ሓደ ያው ገና ንፈልጦ ዘለናሉ ኩነታት ብጣዕሚ ከቢድ እዩ። ኣብ ከቢድ ናይ መኸተ ግዜ እዋን ኢና ዘለና። ዝሓለፉ ኣብ ሃይማኖት ዘሎ ከቢድ ፀገም ኣሎ ህዝብና። ዝተፈላለዩ መልክዑ ዝግለፅ ግፍዕታት በደላት በዚሑ እዩ። ያው ፀቢቖም እዩ ዝዝርዝር። ፀላእትና ከም ህዝቢ ከፅንቱና እዮም ወፊሮም። ንሕና ድማ ከም ህዝቢ ከም ህዝቢ መንነትና ናይ ሞት ዝሕዝን ቃልሲ ኣብ ምክያድ ኢና ንርከብ። ካብኡ ሓሊፎም ድማ መሰል ዓርሰ ውሳነ ኢና ቃል ዘለና። ዛጊድ ከምቲ ንሳቶም ዝተሓሰቡ ከጥፉና ኣይከኣሉ። ከጥፉና ኣይከኣሉ ጥራሕ ዘይኮነ ህልውናና ራቢሕና ሓይልና ዓብዪ ተባዚሑ ዓቕምና እውን ከምኡ ገዚፉ ናይ መኸተ ኣመራርሓና ያው ምስቲ ዓቕምታትና እውን እናደልደለ እዩ መፂኡ። መንግስቲ ናይ ክተት ኣዋጅ ኣብ ዝውጀሉ እዋን ኣመራርሓ መኸተ እንታይ ክኸውን ከም ዘለዎ ብንፁር ኣቐሚጡ እዩ። ካቢኔ ሚኒስትር ትግራይ ኮማንድ ፖስት ከም ዘድሊ፣ ኮማንድ ፖስት ዝህልዎ ልኡኽ፣ ዝህልዎ ናይ ሓላፍነት ብዝርዝር ኣቐሚጡ እዩ። ኮማንድ ፖስት ንብሎ ዘለና ሴንትራል ኮማንድ ዝብል ኢና ሽሙ። ፖስት ተቐይሩ ሽሙ ኮማንድ ፖስት እውን ኮማንድ ፖስት ቅየድና ከም ዝብል ናይ መኸተ ስራሕ ኣብታ ዝተኣሳሰረ ሴንትራል ኮማንድ ወይ ድማ ማእከላይ ኮማንድ ዋና ዝተወሰኑ ሰባት ዝርከብሉ ኣብ ዝኾነ ግዜ እናተራኸቡ እቲ ኩነታት እናገምገሙ ክበሉ ብቐልቲ ዝመርሑ ኣካላት ክመርሕዎም ዘሎ ኮሚቴ ብመሰረት ኢና ንሰርሕ ዘለና። ስለዚ ሴንትራል ኮማንድ ናይ መንግስቲ ኣካል ኮይኑ እቲ መኸተ እናመርሐ ይርከብ። ኣባልነቱ ያው ዝፈልጦና ዝፀናሕና ናይ መንግስቲ መራሕቲ ጥራሕ ዘይኮኑ ካልኦት ኣብዚ መኸተ ግደ ክህልዎም ዝኽእል ክፍትቶምን ዘለዎም ኩነታት ምግምዘእተው ተሳትፎ እውን ናይ ካልኦት እውን ይፈጥሩ ስለዝኾኑ ኣካይዳና እውን ከምኡ እዩ ኮይኑ ዘሎ። ካብኡ ሓሊፉ ናይ ሰራዊት ኣመራርሓ ጥራሕ እንተይኮነ እዚ ኣብ ደጀን ስራሕ ስራሕቲ ኣብቲ ዞባ እዚ ቃልሲ ናይ ውድባት ዞባ ስለ ዘሎ እዚ ዞባ እውን እዩ። ገጋ ማሕበሩ ተወሳኺ ኣጣይሽናዮ ወረዳ እዮም ዝፀንሐ እዩ። ከተማታት ዝፀንሐ እዩ። ሃገራት ዝፀንሐ እዩ። ስለዚ ሓደ ገፅ ናይ ሰራዊት መብዛሕትኡ የወዳድሩ ኣሎ። ካሊእ ገፅ ከዓ ካብ ዞባ ጀሚሩ ክሳብ ጣብያ። ስለዚ ዝተፈላለዩ ኣወዳድባታት ዘሎ ኮይኑ ያው ዝዓበየ ንህዝቢ ዘንቀሳቕስ፣ ንህዝቢ ዘቃልስ እዩ። መሰረት መንግስታዊ ማሕበር ንሱ መጠኑ በዝሑ ቀይርና እዩ። እንተፀናሕካ ስለ ዘይክእል ውሑዳት ካብቶም ኣብ ታሕቲ ዝፀንሑ ካሊእ ድማ ኣብቶም ነባር ዓመታት ተመክሮ ዘለዎም ብፍላይ ኣብ ናይ መኸተ ኣብ ሕሉፍ ካብ ቃልሶም ኣብ ሰራዊት ምክልኻል እውን ዝነበሩ ዝሳተፍሉ። ስለዚ ዝበለ ኮምፓክት ዝኾነ ኣወዳድባ ከም ዞባ ካብ ታሕቲ እውን ይሰርሕ ዘሎ ንህዝቡ እናኣለየ እቲ ናይ መኸተ ስራሕ እውን እናዛመደ ኣብ ስራሕ ዘካይድ ዘሎ እዩ። ኣወዳድባ ሰራዊት እውን ካብ ኣርሚ ኮር ንሰራዊት ናባይና ሓደ ተናኽረ ኣወዳድባ ኣመራርሓ እውን ኣለና። ጠቕላላ ስራሕ ዝመርሕ ሮድማፕ ኣብ ንምልዓል ንዘሎ ዕላማ ሸቶ ኣመራርሓ ኣወዳድባ ኣብኡ ተመስሪትካ ድማ ሮድማፕ ንህዝቢ ገዚእና ንኸይድ ዘለና ሮድማፕ ኣካይዱ እውን ሪቫይዝ ጌርናዮ። ኣብ ሓፂር ግዜ ዓበይቲ ለውጥታት ዘሎ እዚ ዝበሎ ዝሓሸ ነገርና ኢና ንኸይድ ዘለና። ማሊከት ኩልና ከም ንፈልጦ እዚ ናይ መንነት ናይ ህልውና ሕቶ ስለ ዝኾነ ኩሉ ካብ ጫፍ ናብ ጫፍ ዝቃለሰሉ ትግራይ ኣብ ከተማ ይኹን ኣብ ገጠር ኣብ ሰራዊት ይኹን ካብ ሰራዊት ወፃእ ኣብ ዓዲ ይኹን ኣብ ወፃእ ኩሉ ከም ሓደ ሰብ መንነቱ ይቃለስ ይበል። ኣብ ደገ ዘለኹም ዲያስፖራ ናይ ከተማ እውን ቅድም ክብሎም ዓብዪ ምንቅስቃስ ዝገብሩ ነይርኩም። ከቢድ ፈተና ኣብ ልዕሊ ህዝቢ ትግራይ ቦታ ምስ ጀመሩ እውን ሕዚ ዝግደ እናተፃወትኩም ይርከቡ። ነዚ ግደኹም ዝሕግዞ ወዳድባታት ቅድም ኢሎም ንብዙሕ ዓመታት እውን ክጥቀምሎም ዝነበርኩም ኣለዉ። ተመላሊስኩም ኣብ ወፃኦም ናብ ዝተፈላለዩ ማሕበራት ካልእ ዘለዎም ማሕበራት ኣሎ። ግዲኦም ከምኡ ዝተፈላለዩ ብራንች ኣብ ሰሜን ኣሜሪካ እውን ዝተፈላለዩ ተገቢልካ እውን ዝሰርሑ ስራሕቲ ናይ ሪሶርስ ሞቢላይዜሽን ኣካይድካ ናይ ትግራይ እውን መንግስቲ ትግራይ ምሁራት ተጋሩ ከምኡ ተኣኻኺቦም ኣብ ደገ ዝነበርኩም ኣብ ድሕሪ እውን ዝብሉ ምሁር ትግራይ ኣብ ኩሉ ዓለም ዘሎ ወዲቡ ልምዓት ትግራይ ለውጢ ህዝቢ ትግራይ እናሰርሐ ዘሎ እዩ። ደሓር ከዓ ብርክት ዝበለ ማሕበራት ስለ ዘሎ ካብ ኩሉ ማሕበራት በቲ በቲ እናረኸብካ ማኔጅ ምግባሩ ስለ ዘፀግም ብፍላይ ምሳና ዘሎ ማለት ናይ ግሎባል ኣላያንስ ናይ ተጋሩ ኣሪፍ ዘወዳድባ እውን ካብ እዋን ንእዋን እናተመሓየሸ መፂኡ ናይ ዲያስፖራ ምንቅስቃስ ዝበለፀ ኣጠናኸር ተሓባቢሩ ብፍላይ ድማ ምስ መንግስቲ ዘለዎ ርክብ እውን ስትሪምላይን ክኸውን መእተዊኡን መተሓቢኡን ዝተኸውን ተገይሩ ግሎባል ኣላያንስ ሓደ ተጣይሹ ክነበር ዓብዪ ግደ እናተፃወተ ዘሎ እዩ። ምስቲ ጠቕላላ ናይ መኸተ ስራሕትና እውን ምደባ ናይ ኣመራርሓ እውን ጌርና ኢና። ኣብ ደገ ዝነበሩ ልምዲ ዘለዎም ዲፕሎማት ኣምባሳደር ብርሃነ ደስታን ዝሰርሑ በዚ ናይ ኮንታክት ናይ መንግስቲ ከም ካልኦት ማሕበራት ናይ ግሎባል ኣላያንስ ዝርከቡ ተኣሳሲሩ ተሓጋጊዙ ዝሰርሕ ቅድም ክብል ብቐጥታ ናይ መንግስቲ ዝናሓት ዝኾኑ ኣብቲ ቀደም ቀደም ክብሉ ዝነበርኩዎ ናቐረብና ሓሳባትና ኣብ ኮሮና ይኸውን ይኽእል ኣብ ናይ መኸተ ስራሕቲ ምምኻራት ነይሩ እዩ። ምክንያት ናይ ኮሚኒኬሽን ፀገም ክገብር ስለ ዘይከኣሉ ሙሉእ ሙሉእ ርክብ ምስቶም ብርሃነ ፍስሃን ኮይኑ ቀፂሉ ገበያ ከም ዘለና ኮንታክት ኣብ ቀረባ ዝርከቡ ክሕግዙ ዝኽእሉ ዝዓበየ ሰብ ዝተሓዙ ናብኡ ናይ ዲፕሎማሲ ስራሕቲ ስለዝኾነ ተመኻኺሮም እቲ ቃልሲ ትግራይ ክድግፍ ድሕሪኡ እውን ካብ ሜዳ እውን ዝወፁ ሰባት እውን ኣለዉ። እውን ኣብዚ ስራሕ እዚ ይሳተፉ እዮም ዘሎ። እቲ ዋና ስራሕ ግን ያው ናይ ኩሉ ትግራዋይ ስለ ዝኾነ ኣተኣሳሲሮም ዝሰርሑ ዝፀንሐ ይኹን እቲ ሓድሽ ኣላያንስ ኣወዳድባ ተኣሳሲሮም ተሓጋጊዞም ክኸዱ ብምድላይ እዩ። መፂኦም ዘለዉ ክሳብ ሕዚ እውን ዝገበርኩዎ ዘሕዝን ስራሕ ብጣዕሚ ኢና ንቆፍር። ሳላኹም ትግራይ ኣጀንዳ ዓለም ኮይና ኣላ። ታሪክ ተሰሪሑ እዩ ዘለና። ንዓና እውን ዝገርም ኣብ ከቢድ ፈተና ኢና ዘለና። ነዚ ዝብድህ ነዚ ዝምክት ኣብ ውሽጢ ይካየድ ኣሎ። ኣብዚ ኣብ ከተማ ዘለዉ ኣብ ገጠር ዘለውን ዝተማልአ ኩሉ ግሕታት ተሸፊኑ ማለት መስዋእቲ ኣብ ደገ ዘለኹም ተጋሩ ከምኡ ከም ህዝቢ ኣብ ትግራዋይ ኣብ ዝኾነ ይኹን ይሃሉ ኣብ ዓብዪ ቃልሲ ኣብ ዓብዪ መኸተ ደሚቑ ክወፅእ እቲ ቃልሲ ክሕግዝ ዓለም ከዓ ነዞም ፀላእቲ ተረዲኡ ዝገብሮ ዘለዉ ግፍዕታት ከቃልዕ ከምኡውን ዝተፈላለዩ ውሳነታት ክወስን ካብ ዓይኒ ቃልታት ቪዛ ይኹን ናብኡ ይሰጋገር ዘሎ። ስለዚ ዝሓፀረ ግዜ ብዙሕ ለውጥታት ዘሎም ዘሎ ንሪኢ ኣለና። ህዝብና ዝተበደለ እውን ረድኤት ክረክብ ዝገበረ ፃዕሪ እውን ቀሊል ኣይኮነን። እቶም ፀላእትና ምክንያት ብዙሕ ዕንቅርቅራት ይሃልዎ እምበር ዝተወሰነ ሓገዛት ኣሎ። ግን እዚ ቀፃሊ ቃልስና ህዝብና ሓገዙ ክረክብ ካብኡ ንላዕሊ ድማ ዋና ዓወት ሰላሙ ክረክብ ዝዓነወ ንብረቱ ዝከሓሰሉ ዝተወረረ ንብረቱ ዝምለሰሉ እቶም በደል ዝፈፀሙ ዝሕተት ኣለውና ዘይተረፍ እዩ። እዚ ስራሕ እዚ ብፍላይ ዝጀመረ ዘሎ ናይ ዲፕሎማሲያዊ ወፍሪ ስለ ዕብየታት ስለ ዘሎ ኣብዚ ናታትኩም ግደ ብጣዕሚ ዓብዪ እዩ። እዚ ከባቢ ዘሎ ፖለቲካ፣ እዚ ከባቢ ዘሎ መራሕቲ ይኹኑ፣ ዓብዪ ግደ ዘለዎም ኣብ ዝተፈላለዩ ናይ መንግስቲ ኣካላት ይኹን ስራሕ ዘለዎም ኣጠናኺርካ ካልእ ገፅ ተወዲብና ድማ ነዚ ዝግበር ግፍዒታት ዘሎ ዘተ ዝለዓል ናይ ፌስቲቫል ቦታ ይሆናል። እዚ ዝለዓል ናይ ኤርትራውያን ፌስቲቫል ዝብል ዝለዓል ኣብዚ ጥንቃቐ ጌርካ ክውሰድ ስለ ዘሎ ንሕና ከም ተዋሳኢ ጉዳይ ኢና ንወስዶ። ከምታ ኩሉ ናብ ሓገዝና ዝመፃናያ ኣብዛ ስራሕ እዚኣ እውን ናይ ባዕላ ኤክስፐርቲዝ ዘድልያ ሓፈሻዊ ሕጋዝ ጥራሕ ኣይኮነን። ፍሉይ ተመክሮ ልምድን ዘለዎም ሒዝካ ክስራሕ ስለ ዘለዎ ተመክሮን ልምድን ዘለዎም ካብኡ ሓሊፎም እውን እናንበቡን እናፅንዑን ኩነታት ክሕግዙ ዝኽእሉ ኤክስፐርትስ እውን ምትእኽኻብ ተጀሚሩ ኣሎ ኣብ ደገ። እዚ እውን ብናይ ስልጣን ንገብር ናይ ሕድሕድ ስራሕ እውን ንስኻት እናተማሃርና እናተደጋገፍና ሕድሕድ ስልጣን ሕድሕድ ስልቲ ኣሳሲርና እናተማሃርና ንሰርሕ። ረብሓ ህዝቢ ትግራይ ኣብዚ ዓለማዊ ኩነታት ክረጋገፅ ዓብዪ ርብርብ ክንገብር ኢና። ልክዕ ንሕና ንደልዮ ክኸውን እውን ንደልዮ ተሊምና እውን ንሰርሖ ዘለና ህዝቢ ትግራይ ባዕሉ ምስ ብጉልበቱ ዘለዎ ፀገማት ዘለዎ ሽግራት ተባባሪሱ ወረርቱን ከምኡ ብጉልበቱ ሰሪሑ ዝደልዮ ክፍፅም ምግባር እዩ። ግን ኩሉ ጉልበት እንታይ ማለት ኣይኮነን። ፍትሒ ዘሎ ዓለማዊ ኩነታት፣ ፍትሒ ዘሎ ናይ ዲፕሎማሲ ስራሕቲ፣ ዝተወሰነ እውን ደጋፊ፣ ዝተወሰነ እውን ሓጋዚ ክንጥቀመሉ ስለ ዘለና፣ ኩላ ብወልቅና ዝወዳእናዮ ድማ የብልና። ኣብ ፅጉም ኩነታት ግድን እዩ። ባዕልና ኢና ንኸውን ተሸኪምና ንሰግሮ ዘለና። ዓለማዊ ኩነታት ኣብ ሕዚ ዘሎ ትግራይ ዝለዓለ ኣጀንዳ ትግራይ ህዝቢ ዓብዪ ደገፍ ምስቲ ናትና ቃልሲ ተኣሳሲሩ ኣብ ዝኸደሉ እዋን ግን ነቲ ዕድል እዚ ድማ ንጥቀመሉ ኣለና። ኣላ ቃልስኹም ኣላ ተባሪኹም ዘምፃእኹምዎ ዓብዪ ዓወት ኢና ንብል። እዚ ዓብዪ ዓወት ኩሉ ክንገብሮ ድማ ክንሰርሕ ኢና፣ ተሓባቢርና። እዚ ብሓደ ገፅ ንወፅእ እሞ ብካሊእ ገፅ ከዓ ዲፕሎማሲ ብክልቲኡ እናዋደድና ክንሰርሕ ኣብዚኣ ካብ ዝጀመርኩማ ብደንቢ ክትደፍኡላ እየ ሓደራኩም ይብል። ክሳብ ሕዚ ዝገበርኩሞ እውን ከም ብጣዕሚ ብጣዕሚ ንሕጎስ ንባዕልና እውን ይገርመና እውን ከም ህዝቢ ትግራይ ዝሰርሕ ዘሎ ይገርመና እዩ። እቶም ዳያስፖራ ትገብሩ ዘለኹም ብጣዕሚ ኢና ንገርም፣ ብጣዕሚ ኢና ንኮርዕ። ዓብዪ ንያት፣ ዓብዪ ሞራል፣ ዓብዪ ድጋፍ ባዕሉ ስንቂ ዝበለፀ ንቃለስ፣ ዝበለፀ ንህዝብና ነገልግል፣ ክንዋደቕ ዝገብር መንፈስ ዝፈጥረና ዘሎ ምዃኑ ክገልፀልኩም ይፈቱ። እዚ ብድምር ኣብ ኣጠቓላሊ ምድላው ንብሎም ምዕራፍ ኢና ዘለና። ናይ ሽግግር ግዜ እዩ ዝመስሎ ምዕራፍ። መኸተና ንምዕዋት ክኮና ዝግባእ ነገራት ኩሉ እዞም ጌርና ዝረኣና እዮም። ፍሪኦም ከም ናለዉ ንሕና እውን መሊና ፈቲሽና ነዝግበሮ ዝግባእ ምፅራያ እናገበርና ኢና ንርከብ። እዚ ስራሕቲ ዝኾኑ ሓደ ግን ሃየዚ ከምቲ ዝተወፀ ገንዘብ ከም ዘሎ ይፍለጥ እዩ። እቲ ናይ ግዜ መስመር ተጉዙ ዝኸደ ተባሂሉ ዝወፃእመሉ ሓደ ሓደ ይኸውን ዝሰምዖ ነበር ዘይምጥቃመሉ ዘይጥቀመሉ ዝቐደመ ዝብል ማለት ምጥቃም ተግብና ወይ ግብርና ዘይኮነ ተጓይና ካብ ዝጥቀም ይስራሕ። ናብ ብጣዕሚ ዝኸፈልና ግዜ ተጠቐምናሉ ካብ ዘየድሊ፣ ስለዚ ገንዘብ ስለ ዘየድሊ ኣይኮነን፣ ወይ ከዓ ዘመናት በዚሖም ኣጠቓቕሙ ስለ ዝሸገረና ኣይኮነን። ይፅናሕ እዩ። ኣብ ዝኸፍአ ግዜ ተጠቐምናሉ ዝብል እዩ። ሕዚ ግን ከም ዝበልኩም ዝተፈላለዩ ምድላው ጌርና ስለ ዘለና፣ እተን ዘለዋ እውን ግዴታ ንጥቀመላ ኢና። ግን ብተን ዘለዋ ድማ እተን ዘድሊ ስራሕቲ ኩሉ ክሰርሓ ይከኣል እዩ። ብቐደም ሰዓት ክሰርሖ ዝግባኣና ኣድላይቲ መኸተና ንምዕዋት ዘድልዩና ብርክት ዝበሉ እዮም። ስለዚ እቲ ሓደ ዓቕሚ ናይ ዲያስፖራ ክትጥቀም ዘለኩም ድጋፍ ክትገብሩ በዚ ናይ ሎሚ መዓልቲ መልእክተይ ክሓተኩም ዝለዓለ ሓላፍነት እውን ዘለኩም ክገልፀልኩም ይደሊ። እዚ ክንብል ከለና ማለት ዓቕምኹም ስለ ዘይርደአና፣ ካሊእ ስለ ዘለና ኣይኮነን። እታ ዘላ ዓቕሚ ተረባሪብኩም ኣብ ሓፂር ግዜ እትገብርዋ ድጋፍ፣ እትገብርዋ ቅርሺ ንስራሕትና ንህዝብና ዓብዪ ኮንትሪቢሽን ምዃኑ ፈሊጥና ክንሰርሕ ንምዝኻር እምበር፣ ኩሉ ክገብሮ ዝኽእል ክገብሮ ዘለዎም ይፍለጥ እዩ። ብተወሳኺ ኣድላይነት ከም ዘለዎ፣ ብፍላይ ድማ እዛ ግዜ ገጠር ኩሉ ነገር ውስድ እዩ። እዚኣ እውን ኣካል ናይቲ ህፁፅ ስራሕና ምዃና ክፈልጡ። ብተወሳኺ እውን ዝተፈላለዩ ፕሮጀክታት ከም ዘሎ ይፈልጥ እየ። ኣብ ቀረባ እውን እዛ ኤፍፒኤስ ዝብል ፕሮጀክት እውን ዲዛይን ኮይና፣ ብውሽጣዊ ብጣዕሚ ንብዝኾነ ህዝብና ዝሕግዝ ፕሮጀክት ኣላ። እዚኣ እውን ብዓቕሙ ማለት ኣብ ክንደይ ናይ ህይወት ክትፍተኑ ዘድልየና ማለት ኣይኮነን። ብዓቕሙ ዝኽእል እዚኣ እውን ብጣዕሚ ደገፍ ከይዳ ከይዳ ናብ ህዝብና ትመፅእ ሓገዝ ስለ ዝኾነ፣ እዞም ህዝብና ካብ ሽግሩ ንምፅላል ናይ ባዕላ ግደ ስለ ዘለዋ፣ እዚኣ እውን ከም ሓንቲ ዓባይ ፕሮጀክት ንህዝቢ ትግራይ ብፍላይ ንተጠቀሙ ሕጊ ምዃና ፈሊጥኩም፣ ንሕና እውን ምስ ከኣለና እዚኣ እውን ክትዕወቱ ክንሰርሕ፣ ከይዱ ከይዱ ናይ መንግስቲ መሓውር እዩ ኣብ ስራሕቲ ክዋፈር። ናታትኩም ሓገዝ ኣብቲ ጽንኩር ህዝብና ክበጽሕ፣ ዝከኣለና ኩሉ ጻዕሪ ጌርና፣ ህዝብና ተደጋጊፍና ካብ ሽግር ክነውጽእ ዝሕግዝ ስለ ዝኾነ፣ ናይ ባዕልኹም ካልኦትን ደገፍትና ሓገዝን ምንቅስቃስን ክንጥቀመሉ ኣለና። ከይዱ ከይዱ ግን እቲ ዋና መኸተ እዩ። መኸተ ስለ ዝኾነ ቀዳምነት ዝወሃቦ፣ ቀዳምነት መኸተ ሂብኩም ብዝተኣኻኸብ ከይዱ ከይዱ ግደ እዩ ከቢና ንደሎ። ካሊእ ሓድሽ ነገር ክንፈትሕ እንደሊ ዝተጀመረ፣ ሕዚ እውን ዘሎ፣ ሕዚ እውን ዝጠቕመና ጌርና እውን ዘለዉ ማለት እዩ። ተወሳኺ ምንቅስቃስ ኮይና እውን ናብ PDF እከብ ኣብ ሓደ ምኾራ ኮነ ኣሎ። 15 ኣብኡ ዓንድታት ኢልና እንደገና ናብ ካሊእ መፅናዕትን ናብ ካሊእ ምንቅስቃስን ክኣቱ ስለዘይግባእ፣ ናይ PDF ምስማዕ ኢትዮጵያን ስለዘልና እውን ካብኡ እናወሰድና ኣብዚ ክፍለ ዘሎ ከዓ ያው ንምንታይ ከም ዝውዕል ስለ ዝፍለጥ፣ ዝርዝሩ ኣብ ዘድሊ ግዜ ግን ተጠቐምናለን፣ ቅድሚ ሕዚ እውን ተጠቐምናለን፣ ኩለን እውን ሪፖርት ነቕርብ ምዃንና እውን ክገልፀልኩም ይደሊ። ብኻሊእ ሕቶታት ይበዝሐኩም እዩ፣ ካብ ሜድያ ይኹን ካብ ከተማታት፣ እዚ ስደቱልና፣ እዚኣ ገበሩልና፣ እዚኣ ሓግዙና፣ እዚኣ ጸጊሙና፣ እዚኣ ዓሪቕናልና፣ ጠሚና ዝብል ብዙሕ ሓገዝ ንፈልጥ ኢና። እዚ ክንኽእል ኢና ንብል። እዚ ተማእኪሉ ናይ ባዕሉ ሽግር ዘለዎ እዩ። ሽግራት ቀደም ሰዓብ ኣቐሚጥካ፣ ተጸገሙ እውን ቀደም ሰዓብ ኣቐሚጥካ፣ ክሕገዙ፣ ድጋፍ ክቐርበሎም ተገይርናዮ። ይህበነን ኣብቲ ከባቢኡ ዘሎ እናሓተተ፣ ዝግብኦም ዘይግብኦም እናረኸበ፣ ክለኣኽ ገንዘብ ይኹን ካልእ ሓገዛት ቀጥታ ናይ ፀገማት ስለ ዘይኸውን ከይዱ ከይዱ ድኽነት ምዃኑ ዘይትርፎ እዩ። ስለዚ ሰናይ ድልየትኩም ኣዝዩ ዝኾነ ይብሉ ዘለዉ ብኩሉ እንተና ዘሎ ዓቕምታት ተዋዲዱ ተማኺሉ ክርከብ ዘለዎ ናብ ውሽጥና እውን ምምሕዳር ተስማዒና ዘለና እዚኦም ፈሊጥኩም ከይተሰከፍኩም ኣብ ኩሉ 10 ቦታ ንሕና ክንሕግዝ ኣይንኽእልን። ስርዓት ዝግበሮ ስርዓት ዝግበሮ የብልና ኣሎ። እዚኣ ክረድኡና ክብለኩም ኮሚቴ ንሕና ንቆፃፀሮ ኢና። ስለዚ ምምእኻል ኣኻትኩም እውን ክትኮን ኣለዋ። ሕግዙና ኣለኩም። ሰናይ ድልየትኩም ኣብታ ማዕላ ክውዕል ኣለዋ እምበር ኣብ ዘይኮነ ድማ ከይኸይድ ይክታተሉ ኣሎ። ስለዚ ክእረሙ ዝለዘልና ክፈልጡ ዝተፈላለዩ ዝነካይዶ ዘለና መኸተ ህዝቢ ትግራይ ንስኻትኩም ከም ኣካል ህዝቢ ትግራይ እውን ዝገርም ስራሕቲ እዮም ዝሰርሑ ዘለኹም። ሕዚ እውን ደጊመ ክገልፀልኩም ዝደሊ ብጣዕሚ ናይ ህዝቢ ምሁር ዝስራሕኹም ኣብ ከቢድ መከራን ኣብ ከቢድ ክፋን ኢና ዘለና። ሽት ገብሮ ምንቅስቃስ ንቅድሚት እያ ትገብረና ዘላ። ንቅድሚት ንስጉም፣ ንቅድሚት ተጠናኺርና ንህዝብና ካብ ዝፀገም ንክነውፅእ ዝበለፀ ንቃለስ እውን ሓግዘና ከም ዘለኹም ፍለጥ እያ። ስለዚ ሕዚ እውን መንፈስና ኣብ ጥንካረና ሓድነታዊ ቃልስና ተጠናኺርና ንኸተና ዳዕወት ክብለኩም ይደሊ። ንቐፃሊ እውን እናተደጋገፍና ንከይድ፣ እናተማኸርና ንከይድ፣ ነዚ ሰብ እዚ ዘለና ድሌትን ውሳነን ክቐምጠልኩም ይደሊ። ሓንቀኒ በርትዑ። የቐንየለይ።